መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ገሊኹም እኳ ሰሚዕኹሞ ትኾኑ፣ ኣብ በዓል ከባቢ ዙሪሽ ኦበርግላት ዝበሃል ዓዲ ሓደ ኤርትራዊ ወዲ 18 ዓመት ዓሪፉ ተረኺቡ። እዚ ኸኣ ቀዳም ከባቢ ሰዓት 10 ዝኸውን ሓንቲ ጎረቤት ንፖሊስ ደዊላ ማለት እዩ። ከቢድ ባእሲ፣ ጭቕጭቕ ምስ ሰምዐት፣ እሱ ስለ ዝረበሻ ንፖሊስ ነጊራ ማለት እዩ። ንሳቶም ምስ መጹ ከዓኒ ድሕሪኡ ንሓደ ቆልዓ ረኺቦሞ ማለት እዩ። ወዲ 18 ዓመት፣ ከቢድ ተሃሪሙ ሪኦሞ። ድሕሪኡ ንሳቶም ከዓ ኣምቡላንስ ጸዊዖም። ኣምቡላንስ ቀልጢፉ መጺኡ እዩ ዝብል እዚ ጋዜጣ ዝረኣኽዎ ማለት እዩ። ዲ ቬልት ቮኸ ሳይቱንግ ኣብኡ ትረኽቦ ኢኹም እዚ ኢንፎርሜሽን፣ እዚ ሓበሬታ ማለት እዩ። ምስ መጹ እቲኦም ኣምቡላንስ ግን ሪኣኒሜት ክገብርዎ ፈቲኖም፣ ክስታይ ከድሕንዎ ፈቲኖም፣ ግን ከድሕንዎ ኣይከኣሉን። ሽዑ ሽዑ ዓሪፉ ማለት እዩ ኣብ ገዝኡ። እቲ ዝሃረምሉ፣ እቲ ማህረምቲ ዝፈጸምሉ ከዓኒ ሒዞሞ ኣለዉ። እንታይ ዓይነት፣ ብምንታይ እዩ ተቐቲሉ፣ ኣብቲ ጋዜጣ ጽሑፍ ኣይኮነን። እዚ ኸዓ ብዙሕ ግዜ ፈሊጦም እዮም ከምኡ ዝገብሩ። ካራ ድዩ ነይሩ ወይ ሽጉጥ ድዩ ነይሩ፣ እዚኢታት ወላ ሓደ ሓበሬታ የለን። እቲ ማህረምቲ ከማን ማህረምቲ ጥራይ እዮም ኢሎሞ እምበር ደም ፈሲሱ ነይሩ ገለ ወላ ሓደ ኣይትሰምዕን ኢኻ። እዚ ከዓኒ ነቲ ኢንቨስቲጌት ስለ ዝገብሩ ዘለዉ ብሓጺሩ፣ ክስታይ፣ ብዙሕ ሓበሬታ ኣይህቡን እዮም። ሕጂ ግን ኩሉ ይፍትሽዎ ኣለዉ። ፎረንሲሸ ኢንስቲቱት፣ እቲኦም ሬክትስሜዲሲን ከዓኒ እሳቶም ኮይኖም ኩሉ እቲ ጉዳይ ሒዞሞ ኣለዉ። ዝኾነ ሓበሬታ ክህብ ዝኽእል ኣብቲ ገዛ ዘሎ ሒዞሞ ኣለዉ ማለት እዩ። ይፍተሽ ኣሎ። ኤንድ ቀንዲ ግን ሓደ ኤርትራዊ እዩ ተጠርጢሩ ዘሎ። ሓደ ኤርትራዊ ከም ዝቐተሎ እዩ ተጠርጢሩ ዘሎ። እዚ ኸዓ ወዲ 27 ዓመት እዩ። እሱ ንባዕሉ እዚ ኤርትራዊ ብዘይ ወረቐት እዩ ዝነብር፣ ኢሊግል እዩ ዝነብር ኣብ ስዊስ ማለት እዩ። በየን እዮም እቲ ሓበሬታ ረኺቦሞ፣ መን እዩ ነጊርዎም ወይ ብምንታይ እዮም ከምኡ ጠርጢሮም ዘለዉ ከማን ወላ ሓደ ሓበሬታ የለን ኣብቲ ኣርቲክል። እዚ ኩሉ ቀዳም ምሸት እዩ ነይሩ፣ ዝሓለፈ ቀዳም። ሕጂ ኸዓ ኣብ ኩሉ ይዝርጋሕ ኣሎ ማለት እዩ። ምናልባት ሰሚዕኹሞ ትኾኑ ድሮ። ዝኾነ ሓበሬታ እንድሕር ኣለኩም ከኣ ኣብ ታሕቲ ጸሓፉልና። ነዚ ንእሽተይ ሓውና ኸዓ ምሕረት፣ መንግስተ ሰማይ የዋርሶ። ብጣዕሚ የሕዝን እዩ። ነንሕድና ከምዚ ክነጠፋፋእ ካልእ ሽግርና ከይኣኽለና። ኤንድ ክሳብ ምቕታል ሰብ ምብጻሕኻ ስኒ ቀሊል ጉዳይ ኣይኮነን። ክንከታተሎ ኢና። መን እዩ ነይሩ? እንታይ እዩ እቲ ምኽንያት ከዓኒ? እሱ ኸዓ ክፈልጡ ደልዮም ኣለዉ እቲኦም ፖሊስ። ቀንዲ እንታይ እዩ ኣባኢስዎም ክሳብ ክንድዚ? ወላ ሓደ ዝጥርጥሩሉ ምኽንያት ወይ ዝረኸብዎ ኣርእስቲ የለን። ከምኡ ብድብድቡ እዩ ተጻሒፉ ዘሎ። ሶ ክሳብ ምቕታል ክትበጽሕ ከለኻ ግን ቀሊል፣ ማለትስ፣ ዝኾነ ነገር ስኒ ብሕጋዊ መገዲ ዲና ብኻልእ መገዲ ዲና ክንፈትሖ ክንፍትን ኣለና እምበር፣ ወላ ሓደ ምኽንያት የለን ክሳብ ምቕታል ዘባጻጽሓካ። ስለዚ ንኹላትና ኣሰንቢድና ኣሎ። ንስድራ ቤቱ ከዓኒ ሓይልን ጽንዓትን ይሃቦም። ቀሊል መልእኽቲ ኣይኮነን፣ ቀሊል ጉዳይ ኣይኮነን። ወድኻ ከምዚ ኣብ ወጻኢ በይኑ ኣብ ገዝኡ ተቐቲሉ ክርከብ ከሎ፣ ካብ ኩሉ ኸዓ ብሓዉ ምዃኑ ብጣዕሚ ካልኣይ ሞት ኮይኑ ይስምዓና። ንኹላትና ኸዓ ብዝያዳ ይትንክፈና ማለት እዩ። ዝኾነ ሓበሬታ እንድሕር ኣለኩም፣ ደቂ ስዊስ ዲኹም ወይ ካልኦት ከማን ኣብ ታሕቲ ሓብሩና። የቐንየለይ፣ ሰሰናዩ ትምንየልኩም። ክሳብ ቀጻሊ።